እሺ ቤተሰብ፣ እንታይ ኢና ንሰምዕ ዘለና? ኪሮስ ኣስፍሃ ከም ዝተኣስረ ኣረጋጊጸ ኣለኹ። ምኽንያት መእሰሪኡ ግን ዝተጣለ መቐለ ንዒ ወይ ክመጽእ እየ እስከ ጓለይ። ኣብ ኢትዮጵያ ዝተሰውኡ ክሳብ ሕጂ ስውኣት ኣይተነግሩ። ስለምንታይ? ስለምንታይ ክሳብ ሕጂ ስውኣትና ዘይተነግሩ? እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣዳኺሙና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣሰላቺና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ቀጽልዎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ስደተኛታት ኮንኩም ኢኹም ናብ መቐለ ከይድኩም እሞ፣ ደቂ መቐለ ኣብቲ ሽዑ ዝቕመጡ ዝነበሩን እቶም ሽዑ ስደተኛታት ኮንኩም ከይድኩም ዝነበርኩም ኤርትራውያንን ከመይ ነይሩ ርክብኩም? ከመይ ነይሩ ሕውነትኩም? ሕውነትና ምስ ደቂ መቐለሲ እቲ እዋን ሓደ ጉርሒ ነበረና። እንታይ ይብሉና፣ እንታይ ይገብሩና ኣይንፈልጦን ኢና። ግን ብጣዕሚ እዮም ዘኽብሩና። እዚኦም ሓማሴን ክቡራት እዮም፣ ሓማሴን ጥዑማት እዮም ይብሉና። ሕጂ ንሕና እቲ ውሽጢ ቋንቁ እምበር ንሽዑ እቲ ሒዞም በዓል ዶክተር ወለሽስ፣ ውድባት እዮም ነይሮም ማለት። ናይ ብሓቂ እዮም ጥዑማት። ንሕና ኸ ክንፈትዎም እምበይተይ ደብርነሽ፣ እምበይተይ ኩስቶ፣ እምበይተይ ገለ ኢና ንብለን። ልክዕ ከምቲ ናቶም። ሕጂ እቲ ካንቸሎ በጃ ሓልፈልና፣ በጃ ከዓ ንሓልፈሎም ንዖም። ማዕረ ኢና፣ እንድዒ ዋላ ሓንቲ ኣፈላላይ ኣይነበረናን። እቲ ቋንቋ ከምዚ ዝብለኪ ዘለኹ ቀልጢፍና ኣቲና ነርና ብአን። እታ ንእሽተይ ቆልዓ ንዕልተይ ታሪክያ ጠቕላላ ምስኦም ኮይና። ኣነ ባዕለይስ ጠቕላላ ዝፈልየኒ ዘይብለ ጓል መቐለ ይብሉኒ። ቀልጢፍክን መሲልክንኦ? ቀልጢፈ መሊኸዮ እቲ ናቶም። ዋላ እቲ ጠባይ፣ ዋላ እቲ ገለ ኩሉ መሊኸዮ። ኣብቲ እዋን ኣደ፣ መጀመርታ ምስ ከድኩም ተሰዲድኩም፣ ኣበይ ገዛውቲ ኢኹም ወይ ኣበይ ኣከባቢ ኢኹም ትቕመጡ ነርኩም ኣብ መቐለ? ከባቢ ዝበልኪ፣ ከባቢ እንኮድየ ይበሃል። ዝነበርናሉ ከዓ እንዳ ወዘሮ ደብርነሽ ፍልጥቲ እየን እተን ሰበይቲ። ወዘሮ እየን፣ ናይ ብሓቂ ወዘሮ እየን። ትሕቲ፣ እንዳ ኢየሱስ እዩ ዝበሃል። ፍሉጥ እዩ እቲ ገዛውቲ ነይሩ። ሕጂ እቲ ገዛውቲ ናይ ብሓቂ ጥዑም፣ ናይ ብሓቂ ከዓ ጽሩይ እዩ ነይሩ። ምስኦም ከዚ ዝብለኪ ከምዚ መድኃኔ ዓለም ጽሉም ይምለሰልኩም ዝብሉና ስድራና፣ ጽሉም እቲ ፍቕሪ ይምለሰልና። ኣሜን። ንሕና ምትሕልላይ ስኢንና ኣለና። ብሓቂ ክነግረኪ፣ ሓደ ዝፈልጦ ኣሎ፣ ሸውዓተ ሸሞንተ የሕዋቱ፣ ሽሞም ክጠቕሶም ኣይደልን እየ፣ ብምሉኦም ደገ እዮም ዝቕመጡ። እሱ ከዓ ምሳና እዩ ነይሩ ኣገልግሎት ኣብ ኤርትራ ኣብ ኣስመራ ኣሎ። ገዛ ናይ ኣቦኦም ኣለዎ። በቲ ናይ ኣቦን ኣደን ስለ ዘየለዉ፣ ነቲ ሓደ ሓዎም ኣገልግሎት ደሎ፣ እታ ገዛ ዝቕመጣ ደሎ ክከራኸርዎ፣ ይሸየጥ ኣይሸየጥ ገለመለ ገለ ቤት ፍርዲ ኮለል ይብሉ። ኣብዚ ቤት ፍርዲ ኮለል ክብሉ ከለዉ፣ ካብ ኤሮጳ ትኬት ቆሪጾም ንቤት ፍርዲ ይኸድዎ ነቲ ሓዎም። ኦኬ፣ ናብ ኤርትራ። ማንሺ ወጃይ ኣየር ትኬት ቆሪጾም ክምለሱ ንኣሜሪካ፣ ንዓዲ እንግሊዝ፣ ንኤሮጳ ንሓዎም ክካትዑ እዮም ዝኸዱ ዘለዉ ነቲ ኣገልግሎት። ደሞዝ ናይ ወታደር ትፈልጢ ኢኺ። ነዚ ሓዎም ራህሪሆም ብኣምላኽ ክገድፎ ዶ ግብኦም? ሓውና ቅመጦ። እቲ ጎይኻ ናብ ቤት ፍርዲ ካብ ማለትሲ፣ ዋይ ሓውና እንዲ ወደቦና፣ እሱ ይቀመጦ፣ ንሕና ጽቡቕ እንዲና ደለና። ኣክንዲ ኢልካ ተሓላሊኻ እቶም ኣሕዋት እስኪ ኮፍ ንበል እስኪ፣ ልቢ ንግበር። ካብ ሸውዓተ ሸሞንተ ኣሕዋትስ ሓደ ልቢ ደይብሉ ዶ ትረክብ ኢኻ? ቤት ፍርዲ ኮለል ኣብልዎ። እሱ ብዕረፍቲ መጽእ ቤት ፍርዲ እንዲ ኢሉ ካብ ኣገልግሎት መጽእ ናብ ገዝኡ። እዋ። እሶም ካብ ኤሮጳ 3000 ፓውንድ እስከ 2000 ዶላር ከፊሎም መጺኦም ቤት ፍርዲ በጺሖም ይኸዱ። እዋ። እዚ ናይ ኣየር ድመላለስዎ ደለዉ ዓመትን 6 ወርሕን 2 ዓመት ሳልሳይ ዓመቶም ሒዞም ኣለዉ። ሕጂ ኣብ ተወዲኣ ዶ እታ ናይ ቤት ፍርዲ ኣላ እምበር። ትኬት ቆሪጾም ይኸድዎ። ናይ ኩሎም ተዝእከብሲ ክንድኡ ገዛ ሰለስተ ፐላሶም ገዝኡ። ኣብ ኢትዮጵያ ዝተሰውኡ ክሳብ ሕጂ ስውኣት ኣይተነግሩ። ስለምንታይ? ስለምንታይ ክሳብ ሕጂ ስውኣትና ዘይተነግሩ? እዞም ትማሊ ዝተሰውኡ ስውኣትና ስለምንታይ ዘይተነግሩ? ካልኣይ ከ ኣሎ ናይ ደገፍቲ ኢሳያስ ዝገርመካ ሕቶ ክነግረኩም እየ። ደገፍቲ ኢሳያስ እንታይ ይብሉኻ እስኪ? ከምዚ ኸማይ ተራ ሰብ ኮንካ ምስ ተዛረብካስ እስኻ ኸ እንታይ ጌርካ ይብሉኻ። ረኣይዎ ዕብዳን፣ ዕብዳን ረኣይዎ። ኣነ ዳ እንታይ ክገብር ስልጣን ዶ ኣለኒ? ዕብዳን ረኣይዎ። ሕጂ እስኹም ከ እንታይ ጌርኩም ይብሉና ንዓና? ወላ ሓንቲ ይገበርና። ንሕና ዳ ተሰዲድና ውፁ ምስ በልኩምና ዓዲ ገዲፍናልኩም። ምንባር ምስ ከላእኩሞ እዚ መንእሰይ ሕራ ኢሉ ገዲፉልኩም። በይና ምስ ገደፍናልኩም ተዓድኸ በይና ከዓ ወላ ሓንቲ ክትገብርዋ ኣይከኣልኩም። ሶ ንስኹም ኢኹም እኮ ኣብ ምሕደራ ዘለኹም፣ ንሕና ኣይኮንና። ንስኹም፣ ንሕና ኢና ንዓኹም ንሓተኩም ስልጣን ስለ ዝሓዝኩም። ንሕና ዳ እንታይ ክንገብር? ሰብ ስልጣን እኮ ኣይኮንና። ረኣይዎ ትዕሽነት። በቃ እዚ ንኢሳያስ ከይሓተቱ ንዓና መፂኦም እንታይ ጌርኩም ይብሉና። ወላ ሓንቲ ይገበርና። ምኽንያቱ ክንገብርን ዘይክንገብርን ፓወር የብልና፣ ስልጣን የብልና። ስልጣን ስለ ዘይብልናስ እንታይ ኢና እሞ ክንገብር? ዜጋ ሕቶ የቕርብ፣ ነቐፌታ የቕርብ እምበር ስልጣን ከይሃብካዮ ዝኾነ ነገር ገብር ኣይክእልን እዩ። ስልጣን ሃብዎ ነዚ ህዝቢ ኣይንህብን ኢና። ርእይቱ ስምዕዎ ነዚ ህዝቢ ኣይንሰምዕን ኢና። ሓሳብና ክንገልጽ ኣፍቅዱልና ኣይነፍቅደልኩም ኢና። እሞ እንታይ ዳልኩም ትደልዩ ዘለኹም? እዛ ዓዲ ምርሕዋ ናጻ ገዲፉልኩም ኣሎ ህዝቢ ኤርትራ ተባሂልኩም ክትመርሕዋ ኣይከኣልኩምን። ፈሺልኩም፣ መሪሕነት ኣይከኣልኩምን። ኣብዚ ኸ ራእዩ ሓደ ኣምፅ ኢሉ በዚ ኮመንት እንዳተዘናጋዕና ደሓን ክንከይድና። ሓደ ኸ ፖለቲካ ተምሃር መዓስ ተብል ገለ ብላ ኣሎ። ባቃ ይርድኦን እኮ ዝሓውና ሕጂ ጸሚሙ እዩ እምበር፣ ባቃ ይርድኦን እኮ ፖለቲካ የለን ኣብ ኤርትራ እንዳበልናያስ ብዛዕባ ፖለቲካ ዛረባ ኣሎ። ባቃ ዝሓውና ሕጅስ ኣብ ኤርትራስ ብመሰረቱስ ናይ ፖለቲካ ጉዳይ ስለ ዘየለ እንዳተዛረብናስ ብዛዕባ ፖለቲካ ከዓ ምህረና ኣሎ ዝኻ መፂኡ። 10 ዓመት ዝገበርናሉ ፖለቲካስ ምህረና ኣሎ መፂኡ። መን እዩ ጅንጅብልሲ መን ተበሉኻ መን ትብል ይነገሩ። እዚ ጅንጅብል ሓውና ሕጂ መን ኢኻ ተበልናዮ መን ክብለና ኽእል? ውሉል ነይሩ ኸውን ናይ ኢሳያስ ጫማ እዚ ጅንጅብል ሓውና ሕጂ ጅንጅብልሲ መን ተበሉኻስ መን ትብል ተበልክያ መን ይብለካ እዚ ሕጂ? ኢማጂን ንኢሳያስ እዚ ምሽቲ እዚ ንኢሳያስ ቁሉዕ ኢሉ ይጥምቶን እዩ እዚ ሕጂ። እዚ ሕጂ እዚ ትሪእዎ ዘለኹም ንኢሳያስ እንታይ ርእይቶ ኣለካ ተትብሎ ብዛዕባ ኣቢ ምነገረካ ነይሩ፣ ብዛዕባ ትግራይ ምመለሰ ነይሩ። ስቕ በል፣ ካብቲ ፕሮፋይልካ ውፃእ፣ ስእልኻ ግበር። እንታይ ይዛረብ ዘሎ እዚ? ንሕና ስማዕ፣ ስእልና ጌርና ግንባርና ሂብና ኢና ንዛረብ። ከማኻ ተሓቢእና ኣይኮንና ንዛረብ። መጀመርታ ሰብኣይ ኩን፣ ሓሞት ግበር፣ እቶ፣ ውፃእ ካብቲ ተሓቢእካዮ ዘለኻ። ሙሽ ሙሽ። እንታይ ማለት እዩ እዚ? ዓርኮ መሪርና ኢሎም ተወዲእና። ዓዲ ጥራሕ ኣትሪፍኩማ። ወረ ገሊኦም ሲ ኣስማቶም እውን ተዘሚቶም እዮም። መን እዩ ስምካ ተልካዮም ኤርትራዊ ገለ እዮም ዝብሉኻ። መን ኢኻ ኢለ እንተሓተትኩኻስ መን ኢልካ ትምልሰለይ? ኤርትራዊ። እዚኣ ንባዕላ ሰው ኢላ ኣይኮነትን መፅያ። ውፅኢት ንቕሓት። ሕጂ ርኢኹም እቲ ተፈጢሩ ዘሎ ስነ ልቦና እዚ እዩ። ኣነ ክስቶ እየ ከምዚ ዓይነት ውልቃዊ ርእይቶ ኣለኒ፣ ከምዚ ዓይነት ሓሳብ ኣለኒ ክትብል ኣይትኽእልን ኢኻ። ንስኻ ኣካልቲ ሓባራዊ መንነት ኢኻ። ስለዚ ኣነ ኢልካ ንውልቅኻ ጥራይ ብዝውክል ነገር ክትዛረብ ፍቁድ ኣይኮነን። ኪሮስ ኣስፋሃ ከም ዝተኣስረ ኣረጋጊጸ ኣለኹ። ምኽንያት መእሰሪኡ ግን ዝተጣለለ ሓበሬታ ኣይረኸብኩን። መዋጽኦ ይፍጠረልካ። ሓዊ ኪሮስ ብምባል ኪሮስ ከም ዝተኣስረ እዩ ዝሕብር ዘሎ። ካልእ እውን ካልኣይ ምስኡ ተኣሲሩ ኣሎ እንድዩ። ምስ ካልኣዩ ከም ዝበጽሖም ሓደ ሓውና እውን ይሕብር ኣሎ። እታ ጽሕፍቲ ቁሩብ ግፍዕ ኢላ ንላ ክስታይ ገይረ ከንብባ ማለት እዩ። ሎማዓንቲ ዝነበረ ውዕሎ ምስ ኪሮስ ኣስፋሃን ኣቤል ዓብለሎምን ድሕሪ ናይ ሓደ ዓመት ምፍልላይና ኣብ ዘለውሉ እስር ቤት ተራኺብና ንዝነበረት ሓጻር ግዜ ኸኣ ጽቡቕ ተደማሚጽና። በዚ ኣጋጣሚ ቅድሚ 1 ሰዓት ብኣካል ክተራኽብና ሓሲብኪ ኣብ 0 ሰዓት ብሰንኪ ሕጽረት ግዜ ዘይጠዓመኪ ክብርቲ ሓፍተይ ዮዲስ ካብ ዳላስ ሕጂ እውን ብመገድኺ ተራኺብና ኣለና። ፍልልይ ገዲፍካ ኣብታ ዘለውዋ ኸይድካ ርኸበለይ ስለ ዝበልክኒ ረኺበዮም ኣለኹ። ብዝኾነ ንኽወፁ ላዕልን ታሕትን ትብሉ ዘለኹም ተቓለስቲ ክብሪ ይሃብኩም። ብዝተረፈ ምስ ሙሉእ ተስፍኦም ጽቡቕ ገዲፈዮም ኣለኹ። ኪሮስ ግን ኣብታ እስር ቤት ምስ ናይ ኢድ ሰዓቱ እየ ረኺበዮ። እዚ ማለት ግን ኣይተኣሰረን ኣየስምዕን ደቂ ዓድና እዩ ዝብል ዘሎ። ስለዚ እዚ ብኣካል ረኺበዮም ዝብል ዘሎ ሓውና ፌስቡክ እውን ኣብቲ ላዕሊ ዝህለ ተኣሲሩ ከም ዘሎ እዩ ዝሕብር ዘሎ። እንታይ ክንብል ኢልና ኮይና መዋፅኦ ፍጠረሉ። ናይ ኣዲስ ኣበባ ነገር መቸም ትፈልጡ ኢኹም። ዝሓለፈ ኣዋርሕ ገለ እውን ሓደ ኣባል ብርጌድ ንሓመዱ ተኣሲሩ ብልኻ፣ ሓደ ካብቶም መሪሕነት ከም ዝጋጢሙ ብልኻ፣ ሓደ ከምዚ ገለ ብልኻ። ሕጂ ኸዓ ናብ በዓል ኪሮስ እታ ማእሰርቲ መፂኣ ማለት እዩ። መዋፅኦ ፍጠረሉ። ተስፋ ገብር ወላ ድሕሪ እዚ ዜና ምዝርግሑ እውን ጽባሕ ንግሆ ወፂኡ ንሰምዕ ንኸውን ማለት እዩ። ናይ ኣዲስ ኣበባ ነገር ቀሲንካ ዘይቅሰን ነገር ኢልካ እዩ። መቐለ ንዒ ወይ ክመጽእ እስከ ጓለይ። ሓሳብ ግን ሽወይ ዋ ተሃራ ትፈጋግኡና ዋ ተመጺና እቶም ደቂ መቐለ። ተኾንኩም ኢኹም ግን ክመጽእ ደሊኹም። ዘለኹም ማራ። እቲ ሓቂ እኮ ብኡ ገጸይ ክበጽሕ ሓሲበ እፈልጥ እንድየ፣ እቲ ምሕዝነትና ኣታዊ ወጻኢ ስለ ዝኾነ፣ ናብቲ ኢትዮጵያ ገጸይ ክኸይድ ሓሲበ እፈልጥ እየ ኣነ። ኣታ ህዋውጽኒ ኣለኹም ግን፣ what is your problem? ኖ፣ መቐለ ምጽኢ፣ ትግራይ ምጽኢ፣ ኢትዮጵያ ምጽኢ፣ እንታይ ኢኹም ደሊኹም? ዎ! ከፍርሐኒ መዓት እዩ፣ ስልክ እዚ ኢትዮጵያ፣ ልክ እዚ ዩጋንዳ፣ እዚ ኣፍሪቃ ገለ ከፍርሐኒ መዓት እዩ። ዋ፣ ወርድኒ። ብኡ ተኾይኑ ክትዕርቡኒ፣ ኣብ መቐለ ደኣ ኮይኑ ሞተይ። ፈልጥ እና ትፈትውና እንዲኹም እቶም ደቂ መቐለ፣ ግን ዋይ ንኣምነኩም እና እቲ ሓሳብ ንረጋጋእ። ዋ። እያ፣ እዚ ጽምዶ ኸይድ ድዩ፣ ከመይ ዝቕጽል ንዓመታ? ኣብ ዝቕየር ድዩ? ኣርበሽተ ፈለጥኒ ኢና። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዕቱ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።